ازي راديو دمص أمريكا يوم راديو دمص أمريكا ب22 ب25 ب31 متر باند خمعون بإثيوسات على فيسبوك يوتيوب مشت كاب 4 صاب 4 فرقان ويك أخب 10 صاب 10 فرقان زم حلال فو مدب جميروم دحندم سهم كبرى سمعتنا لومي سولوس 4 طرف للتشحن 22 ويكا 26 تحساس كل التشحن 14 عام تمرتيم مدباتنا عم تلمود بزينا جميرنا دحر زينا اب كل العفار نمطفاء هيوت سيفيلاتن عنوة نبرة بزملكت كل العفارن كل التقراين ذهبوا مجلس زتأمرت أبصاب كهلونا يوم كمون كنت هالسودانن كينيا زملكتون أبصاباتون بسعب قدم كقرب يوم سرع مدبناها أمريكان عين وكل مسانا مسيهم مدلواتنا هتكتاتوا لزعدمكم مني أفورك زينا هنقدمنا مبار كابتول ولد جبريل سلام كميتم سي مسألة وزينة تولد جبريل من قصة إثيوبيا عتقات شنة أب مبرق ولقى 10 شحات سبات أفناق إلوم أبتي أب مبرق ولقان زبطات هورا قدور مستفز أمامت كعتتات صنفاويان أمحرا زبالهم إيد كم زلوهم تقيسلهم كم منقطة مستفناق ولو قليهم من وتحدرات من قصتي نعتقا سراويت حرنات أرمون نملشاتات فانون بتمت كعتي خصوهم كابتم نبعلهم سراويت حرنت أرمو إلهم زصوعو خونه كابتم كالوت جن استسمع من لا شلن نختل كوميشنر مكل خال حلقة أروميا أتو قرمو أوليكا أبي مراقوي ولقات راح العلي 293 شيح مفنق عليهم بمتكاس هسوس رديئات بمهاب نخم اللاسو يصرحو خمزلو وحبيرهم حلافي كومينيكيشن التخلل التي جملاوي مفنق على دحرم رقاقاسو منقستي أنصارتهم عطقات سقمتي وسط كمزلو نبيوي حبير الله نبهلاوي أفتات حاجيج تبزعبا زملكة قبابات الزتي حقراوي وعلى أبي إثيوبيا كتما سايكين الله تساتفتي كمزبلو اتي مبقلاوي أقباب أفتات حاجيج أبي حبرة سبي إثيوبيا عميق سرات زلوين مينيستر ديتا مينيستري بهلن توريزمن وركنا بيرو نتساتفتي كجلس كله منقستي أبتا هاجر نزرعي بجتات عم مفتاح لتم بقولاوي أجباب فتحت حاجيت كتكمل لهم كم زخيل أنفيت لهم كم صاب يوناتان زبديوس كاب حواسهم زيد مس أمريكاي أستاد كلتميتي تواجأتي تقاتلهم أبحدش جتشت تقع استراتيجيكاويت كتما يمن ماريب كم صاب وتهدراون حكمناون من جتات يمن أبتمتكعتي العلي 225 عطقات حوتي بمدكعتي نفرتن بس دقفتي منقس بستقبر وقن كم زموتو AFP قال صالهم كابيشنا ختم بسعودن بإمارات عربين زدقوف عطقات دما 7 واقعتي كم زموتو منقستي يمن تغيس الله بسعودي زمن راحت امرات منقستي يمن محقازو كاتسيد اللهم عنصار حوتي مليونات تفنقيلهم العالم زغفة سباوي قلولا وتباهيلي يقلس كنتات يمن بحبرات هاقرات اتي شوعات عمز زغصر قيتشيت بزعرق اللعوان تمالي سوني دما عطوات حوتي نحانتي بانديرا إمارات تنبلبل وتادراوي مركب حزنا إلى معلوم تتمرت قن حكمناوي قربات زحازة تنبر وتادراوي عين براتني الله سنبت تشعات تري عبز جمر ولدر كعس اقري أفريقان معزاب دقفت كاميرون كتابت أنصار كوفيد 19 موسالي قوايو خمزلو سبسلطانة هاجر ندمس أمريكا حابيرون زمع بالد زرقزلو فيدريشن كعوس اقري هاجر تعذبتينا بستاديوم مخاءاتو مسكر كتابت كرئيو كحوتو تمخانوم دحر مفلاطيوم عبرسة كتما ياوند كاميرون كتابت نموساد نويح ريقاد صبيو زورت تاكسن موتر بشلتاني الرأي اللون زواري تاكسي زخونة قابل ندزة نتي نويح زتصبي وددر نمعزاب اتا انكم من قدي كتابت بموساد راح بمخانة مسرع حيزو كتصبي 5 سنة ندمس أمريكا يحبر ندزة وسيخو نتكتابت كم زي أمرلو انتحابركوا اتا نخم بعال ساديو مانن ناي سينيغالن محمد صالح ناي قبس ان كريئلا زخل انكم من قدي كتابت مخانة سلازفلت كوسد كم سجدد يحبر سرحتنياتات هوتيل أبيات مقبي زورت أوتوبسات أبتود الدر إيد كهلوم انت قوينو كتابت كوسدو سمز كاميرون يتحساس باللو كاميرون كابي تشاينا أمريكان أوروبان مليونات متن كتابت كوفيد 19 جزيئة نتولد الدر بوحس مقدي ختحلفو أبي مش بشاب تركب
ካብ ካልኦት ሃገራት ነቲ ውድድር ክዕዘቡ ዝመፁ ደገፍቲ ሰመዝን ተፃወትን ገና ናብቲ ሃገር ካብ ዝኣትሉ እዋናት ሒዞም ካብ መልከፍቲ ኮቪድ-19 ናፃ ምዃኖም መረጋገፂ ከም ዝሕተቱ ተፈሊጡሎም ከም ፀብጻብ ሞኪ ኤድዊን ክንዳዛ ካብ ያውንደ ኣብ መወዳእታ ኣብ ሜክሲኮ ዕቁባ ዝሓቱ ኣብዚ ዝሓለፈ 2021 ብዕፅፊ ከም ዝወሰኹ መንግስቲ ሜክሲኮ ኣፍሊጡ መብዛሕትኦም ካብ ሃይቲን ካብ ሆንዱራስን ዝኣትዉ ምዃኖም እውን ሓቢሩሎም ኣብዛ ዝሓለፈት ዓመት ጥራሕ 131,448 ስደተኛታት ኣብ ሜክሲኮ ዕቁባ ከም ዝሓተቱ ዝገልጽ በዓል ስልጣን ኢሚግሬሽን እቲ ሃገር ኩባውያን ሓተቲ ዕቁባ እውን ርሕቕ ኢሎም ኣብ ሳልሳይ ደረጃ ከም ዘለዉ ይገልጽ ሄይታውያን ድሕሪ ምቕንጻል መራሒኦም ዘጋጠመ ፖለቲካዊ ነውፂ ቁጠባዊ ጸገማትን ኣብ ሃገሮም ዘጋጠመ ዕዕናዊ ምንቅጥቃጥ መሬትን ተደማሚሩ ንስደት ከም ዝደፋፍኦም እዩ ዝግመት ዘሎም ቅድሚ ሎሚ ስደተኛታት ላቲን ኣሜሪካ ንሜክሲኮ ከም መሰጋገሪ ዝጥቀሙላ እኳ እንተነበሩ ኣብዚ እዋን እዚ ግን ብዙሓት ኣብ ውሽጢ እቲ ሃገር ዕቁባ ይሓቱ ከም ዘለዉ እዩ ዝፍለጥ ሜክሲካውያን ንባዕላቶም ናብ ኣሜሪካ ዝስደድሉ ቁፅሪ ገና ልዑል ምዃኑ እውን ይፍለጥ እዩ ዜና በዚ ፍጸም ክትከታተሉ ዝጸናሕኩም ዕለታዊ ዜናና እዩ ነይሩ እዚ ሬድዮ ድምፂ ኣሜሪካ እዩ ናብ ተፈላማይ ጸብጻብና ክንሓልፍ ከለና ሓይልታት ሕወሓት ኣብ ክልል ዓፋር ከባቢ ኣብ ዓላፍ ፈንዮምዎ ብዝበልዎ መጥቃዕቲ ከቢድ ብረት ንምምዝባል ብዙሓት ኣሽሓት ንምጥፋእ ህይወት ሲቪላትን ዕንወት ንብረትን ምኽንያት ኮይኑ ክብሉ ኣብ ክልል ዓፋር ኣብ መሓዳሪ ዞባ 2 ተገሊጾም ክልል ትግራይ ብወገኑ ልዕሊ 250 ተጋሩ ኣብ ዓላ ተቐቲሎም ልዕሊ 900 ስድራ ቤታት ድማ ካብ መረበቶም ተመዛቢሎም ክብል መግለፂ ያውፅሎ ገብረ መድህን መስፍን ኣራጌ ዝለኣኾ ጸብጻብን ክልል ትግራይ ዘውፅኦ መግለፅን ናብ ሓደ ጠሚሩ ካቀርቦ እዩ ኣብ ክልል ዓፋር ዋና ኣመሓዳሪ ዞባ 2 መሐመድ ኢንድሪስ ንቪኤ ኣብ ዝሃቦ መግለፂ ሓይልታት ሕወሓት ናይ ትግራይ ጎረቤት ኣብ ዝኾነትን ካብ መቐለ ከባቢ 50 ኪሎ ሜትር ርሒቕ ብትርከብን ኣብ ዓላ ቅድሚ ሰሙን ኣብ ዝኸፈትዎ መጥቃዕቲ ብርክት ዝበሉ ሰባት ንከባቢኦም ገዲፎም ክመዛበሉ ከም ዝተገደዱ ገሊጾም ኣብ ከተማ ኣብ ዓላ ብከቢድን ቀሊልን ብረት ዝተዓጀበ ውግእ ካብ ዝጅምር ልዕሊ 10 መዓልታት ከም ዝገበረን ሕዚ እውን ከም ዝቐጸለን ዝገለጹ ኣቶ መሐመድ ኣብ ልዕሊ ሰባትን ንብረትን ጉድኣት ወሪዱሎ ኢሎም ሰባት ክሳብ በራሕለን ካልኦት ከባቢታትን ከም ዝተመዛበሉ እውን ገሊጾም እታ ከተማ ኣዝያ ዝጸንሐት ናይ ንግድን ፖለቲካን ማእኸል ብምዃና ናይ ሰሜን ዓፋር ብዙሕ ህዝቢ ዝነብረሉ ብምዃኑ ብምልኡ ልዕሊ 70,000 ህዝቢ ተመዛቢሉሎ ኢሎም ኣብ 3 ናይ መዕቆቢ ማእኸላት ክዕቀቡ እናተሰርሐ ምዃኑ እውን ወሲኾም ገሊጾም ሓይልታት ሕወሓት ዝበልዎም ኣብ ዝለዓለ ቦታ ኮይኖም ፈጺሞምዎ ዝበልዎ ናይ ከቢድ ብረት መጥቃዕቲ ኣብ ልዕሊ ሃይማኖታዊ ትካላትን ኣብያተ ጽሕፈት መንግስትን ኣገልግሎት ወሃብቲ ማእኸላትን ናይ ውልቂ አባይትን ጉድኣት ከም ዝወረደ ተዛሪቦም ከሆስፒታል ጀምሮ እስከ ክሊኒክ እስከ ግል ክሊኒክ ድረስ የቀረ ነገር የለም በከባድ መሳሪያ ነው ይሄ ሁሉ የተመታው ማለት ነው ካብ ሆስፒታል ጀሚሩ ክሳብ ናይ ውልቂ ክሊኒክ ዝተረፈ የለን ኩሉ ብከቢድ ብረት ይተወቂዑ ቤተክርስቲያንን መስጊድን ከይተረፈ ኩሉ ዓንዩ ክበሃል ይከኣል ዘይተወቅዐ ገዛን ህንፃን የለን ምክንያቱ በብዕለቱ ክሳብ 70 ቦምብ እዩ ኣብታ ከተማ ይወድቕ ነይሩ እዮም ኢሎም በቲ መጥቃዕቲ ንጹሃት ሰባት ግዳያት ምዃኖም ዝገለጹ ንሶም ሕዚ እውን እቲ ደብዳብ ከቢድ ብረት ስለዘሎ ንሰባት ምቕባር ኣይከኣልናን ቁፅሮም እውን ምፍላጥ ኣይንኽእልን ኢሎም ብዛዕባ እዚ ካብ ሓይልታት ትግራይ ዝተዋሃበ መልሲ የለን ብኻልእ ዜና ቤት ጽሕፈት ዝምድናታት ትግራይ ኣብ ዝሓለፈ ሰሙን ኣብ ዘውፅኦ መግለፂ ኣብ ክልል ዓፋር ከተማ ኣብ ዓላ ልዕሊ 250 ተወላዱ ትግራይ ብግፍዒ ተቐቲሎም ኢሉ እቶም ግዳያት ብትግራዋይ መንነቶም ተፈልዮም ተቐቲሎም ኢሉ እቲ መግለፂ ልዕሊ 900 ስድራታት እውን ከም መንበሪኦም ተመዛቢሎም ኣብ ትግራይ ወረዳ እንደርታ ከም ዝርከቡ ገሊጾም እዞም ዝተመዛበሉ ብዛዕበየ ዓበይቲ ደቂ ኣንስትዮን ህፃውንቲ ምዃኖምን ብዘይ ምግቢ መዕቆቢ ክዳንን መድሓኒትን ካብ ዝርከቡን በዝሖም ዘይፍለጡ ካልኦት ትግራዎት መንነት ዘለዎም ድማ ተኣሲሮም ናብ ሰመራ ከም ዝተወስዱን ምናልባሽ እውን ብጨካንን ዘዋርድን ኣገባብ ተታሒዞም ክኾኑ ከም ዝኽእሉን እቲ መግለፂ ይሕብር እዚ መቕተልቲ ምብራርን ዘይሕጋዊ ማእሰርትን
ብኣጋጣሚ ዝፍጸም ከይኮነስ ብትእዛዝ ስርዓት ኣብይ ኢሉ ዝጸውዖ መንግስቲ ብሰበ ስልጣን ክልል መንግስቲ ዓፋር ዝፍጸም እዩ ክብል እቲ መግለጺ ሓቢሩ ኣብዚ ጭካነ ዝተመቕሎ ተግባር ሓይልታት ኤርትራ ምስታፎም እውን ሓበሬታ በፂሕና ኣሎ ይብል እቲ መግለጺ ኣብ ክልላዊ መንግስቲ ዓፋር ብዝርከቡ ገለ ሰበ ስልጣን ዝተፈጸመ መንነት መሰረት ዝገበረ ግፍዒ ስለ ዝኾነ ንተራ ዓፋረቶት ዒላማ ዝገብር ሒነ ናይ ምፍዳይ መጥቃዕቲ ኣይንፍጽምን ዝበለ እቲ መግለጺ እቲ ሓላፍነት ኣብ ልዕሊ መምሕዳር ኣወል ኣርባን ደገፍትን ክወድቕ ኣለዎ ኢሉ መንግስቲ ትግራይ ክልላዊ መንግስቲ ዓፋር ጃምላዊ መቕተልቲ ጠጠው ከብል ብዘይ ሕጋዊ ኣገባብ ተታሒዞም ዝርከቡ ብምፍታሕን ኣብ ጃምላዊ ቅትለትን ዝተሳተፉ ገበነኛታት ናብ ፍርዲ ከቕርብን ብጽኑዕ ይሓትት ይብል መግለጺ ቤት ጽሕፈት ጉዳያት ወጻኢ ትግራይ ነዚ ናይ ክልል ትግራይ ዳሕረዋይ ክሲ ክልላዊ መንግስቲ ዓፋርን ፌደራል መንግስቲ ኢትዮጵያን ከምኡውን ካብ መንግስቲ ኤርትራ ዝተዋሃበ ርእይቶ የለን ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ዝቕፅል ጸብጻብና ናብ ሱዳን ይዝወስደና ሱዳናውያን ተሓለቕቲ ዲሞክራሲ ድሕሪ ቀዳማይ ሚኒስተር ካብ ስልጣን ምውራዶም ኣንጻር ዕልዋ ሰልፊ ተቃውሞ ንኽካየድ ይጽውዑ ኣለዉ ወኪልና እዚ ዳሕረዋይ ዕልዋ ዝተፈጸመ ፕሬዚደንት ዝነበሩ ኦማር አልበሽር ድሕሪ ነዊሕ ዘበነ ስልጣኖም 2 ዓመት ድሕሪ ምእላዮም እዩ ቪኦኤን ዘዳለዎ ጸብጻብ በትረ ስልጣን ካቕርቦ እዩ ሎሚ ሰሉስ ንሰፊሕ ናይ ተቃውሞ ሰልፊ መፀዋዕታት ዘቕረቡ ሱዳናውያን ተሓለቕቲ ዴሞክራሲ ነዚ ጻውዒት እዚ ዘቕረቡ ድሕሪ ቀዳማይ ሚኒስትር ኣብዚ ሰሙን እዚ ስልጣኖም ምርካቦም እዩ ቀዳማይ ሚኒስትር ዓብደላ ሐምዶክ ዝሓለፈ ጥቅምቲ ብዕልዋ ካብ ስልጣኖም ተኣልዮም ነይሮም ድሕሪ ሓደ ወርሒ ግና ውጥረት ንምንካይን ንተቃዋምቲ ንምትህድዳእን ተባሂሉ ተፈቲሖም እዮም ሐምዶክ ሽዑ ክዛረቡ ከለው ካብ ስልጣን ዝወረድሉ ቀንዲ ምክንያት እቲ ኣብ መንጎ ወተሃደራዊ ጀነራላትን ተሓለቕቲ ዴሞክራሲን ዘካየድዎ ልዝብ ናብ ስምምዕነት ከብፅሕዎ ስለ ዘይከኣሉ ምዃኑ ጠቂሶም እዮም ሱዳን ድሕሪ ናይ ጥቅምቲ 25 ዕልዋ ብመንፅር ፖለቲካዊ ኣዘራርባ ለሚሳ ትርከብ ሰራዊት ሱዳን ነቲ ዕልዋ ዝፈጸመ ንመልካዊ ስርዓት ኦማር አልባሽርን እስላማዊ ምምሕዳሮምን ድሕሪ ካብ ስልጣን ምእላዩ 2 ዓመት ሓሊፉ እዩ እንተኾነ ሰራዊት ሱዳን ሳላ ዓለም ለኸ ጸቕጢ ቀዳማይ ሚኒስትር ሐምዶክ ዝሓለፈ ሕዳር ናብ ስልጣኖም መሊስዎም እዩ ሐምዶክ ካቢነኦም ክምስርቱ ግና ኣይከኣሉን አንጻሮምን አንጻር ንሶም ምስ ሰራዊት ሱዳን ዝኸተምዎ ውዕልን ተቃውሞ ቀጸለ እምበር ሓይልታት ሱዳን ቅድሚ መዓልቲ ሰልፊ ተቃውሞ ኣብ ካርቱምን ኦምድሩማንን ንዝርከቡ ዓበይቲ ጎደናታት ዓፂዎ ኣሎ ኣብዘን ዝሓለፋ 2 ኣዋርሕ ሰልፊ ጸረ መንግስቲ ናብ መንግስታዊ ኣብያተ ጽሕፈት ምእንታን ከይሓልፍ ንምቁፅጻር ተባሂሉ ተመሳሳሊ ስጉምቲ ተወሲዱ እዩ እዚ ከምዚ ከሎ ናይ ተቃውሞ ሰልፍታት ኣብ ሱዳን ካብ ዝጀመረሉ ዕለታት ሒዙ ክሳብ ሎሚ ኣስታት 60 ሰባት ተቐቲሎም ኣማኢት ድማ ቆሲሎም ብመሰረት ሓበሬታ ሱዳናውያን ሓከምቲ እቲ ተወጢኑ ዘሎ ሰልፊ ተቃውሞ عند حقوق نعبي صار عمر البشر بزخونو محبرات سوداناويان موياتينياتاتن كوميتي مخاتنيو تواديدو ناي حمدو كاب سلطان مراد السودان نبزخف كونتا زي مرغغا اتيوا نو تادراو مرحت دما نبور محدرا نخي فصمو عنقفو مالو يبل وابقال اتوم محبرات محمد يوسف اتوم تقامتي سيفلات نمسرح سغغر كمرحو اللوم كولو كلو جنرالات سودان جنا نزل أوعيت زي ينسقوه بمسارات اتوم وتعدراوي جنرالات سلطان زركب بهزوين زتمرت منجستيو مرز أدما حملة خلتشعن إثران سلستن بمسارات حقا منجستن ما تكبري مسكاقرن ايو زسالت إيبل وانا صاحب حفرات هاقرات أنتونيو غوتيريز أبونغو سوداناويان ترقم زلو للزب نكسالت اتصوي عمالو كل حقوف سلامون نبراين فتح زمت بكمزي زبالة مسرحيو كم زبالو وهاوي قال اتوم وانا صحفي ستيفن يوريك حبير الله أبومبر كوميتي قدات وصاي سينة أمريكا زغونو كريس كونس بوغنوم قدام منستر هامدوك نشوتوتات لوتي نمعوات ناصا سلاماويتن معولتن سودان نكتهلو صريحهم يوم تمالي كابسلت أنا مرادوم قنا اتتقمت 15 استفاد ألوا مرغاغص رخيبو كمزلون سراويت سودان اب سلطان كصنحن لمسرح ديمقراسين سغغرن نمتعنقاف كمزوطنه حبار ايو الى مالو ازي راديو دمص امريكايو زلزل صبصبنا خا اب افريكا اب تحت منبابرون
ህዝቢ ብጻዕቂ ዝነበረሉን ከባቢ ሓደ ማሕበረሰባዊ ወሃቢ ኣገልግሎት ጥዕና ድኻታት ኣብዚ እዋን ለበዳ ብዓቕሞም ኣገልግሎት ንክረኽቡ ይሕግዝ ኣሎ። ኣብ ናይሮቢ ዝርከብ ጉጅለ ህጹጽ ኣገልግሎት ኢመርጀንሲ ከበራ ንህጹጽ ኣገልግሎት ጥዕና ኣምቡላንስ ሓዊሱ ንወርሒ $1 ኣገልግሎት ይህብ ኣሎ። ቪክቶር ኣሞንጋ ካብ ናይሮቢ ንዝለኣኸቶ ጸብጻብ መኒ ኣፈወርቂ ክተቕርቦ እያ። ኣብ ኣፍሪካ ኣብ ትሑት መነባብሮን ህዝቢ ብጻዕቂ ዝነበረሉን ከባቢ ሓደ ማሕበረሰባዊ ወሃቢ ኣገልግሎት ጥዕና ድኻታት ኣብዚ እዋን ለበዳ ብዓቕሞም ኣገልግሎት ንክረኽቡ ይሕግዝ ኣሎ። ኣብ ናይሮቢ ዝርከብ ጉጅለ ህጹጽ ኣገልግሎት ኢመርጀንሲ ከበራ ንህጹጽ ኣገልግሎት ጥዕና ኣምቡላንስ ሓዊሱ ንወርሒ $1 ኣገልግሎት ይህብ ኣሎ። ቪክቶር ኣሞንጋ ካብ ናይሮቢ ንዝለኣኸቶ ጸብጻብ መኒ ኣፈወርቂ ክተቕርቦ እያ። ከምቲ ኣብ ትሑት መነባብሮ ዘለዎ ናይ ናይሮቢ ኪበራ ዝበለ ቦታ ዝነብሩ ድኻታት ህጹጽ ኣገልግሎት ጥዕና ንምርካብ ኣዝዩ እዩ ዘጸግሞም። ከም ክሊኒካትን ሆስፒታላትን ዝበሉ ኣብቲ ድኻ ከባቢ ዝርከቡ እኳ ዋግኡ ክቡር ብምዃኑ መብዛሕትኦም ነበርቲ ኪበራ ኣምቡላንስ ክጽውዑ ኣይኽእሉን። እዚ ነቲ ኣብ ኪበራ ተወሊዱ ዝዓበየ ሞዘስ ኦመንዲ ክብድሆ ገይርዎ እዩ። ሓደ ህጹጽ ሓገዝ ዝህብ ማሕበረሰባዊ ጉጅለ ወይ ከዓ ኣካል መስሪቱ ነቶም ድኻታት ነበርቲ እቲ ከባቢ ናብ ሆስፒታል ዘጓዓዕዞም ኣገልግሎት ኣምቡላንስ ሓዊሱ ንነበርቲ $1 ንወርሒ ህጹጽ ረድኤት ኣገልግሎት ጥዕና ንኽረኽቡ ይገብር ኣሎ። If you have an ambulance, you can easily access an hospital because no hospital should deny you services. ኣምቡላንስ እንተሃልዩካ ናብ ሆስፒታል ክትከይድ ቀሊል እዩ። ምክንያቱ ናብ ሆስፒታል ብኣምቡላንስ ምስ በጻሕካ ኣገልግሎት መሃብ ከኣብዩ ስለ ዘይብሎም ምክንያቱ እቲ ኩነታት ህጹጽ ረድኤት ዘድልዮን እዩ ማለት እዩ ይብል ሞዘስ ኦመንዲ። ኣነት ኣኩሙ ሓንቲ ካብቶም ዳርጋ 300 ዝኾኑ ነቲ ኣገልግሎት ኣምቡላንስ ዝምውሉ ሰባት እያ። ዓሚ ሓደጋ ምስ ኣጋጠማ ህይወት ኣድሕን ኣገልግሎት ኣብ ውሽጢ ሓንቲ ኣምቡላንስ ከም ዝረኸበት እውን ትዛረብ። The condition I was in wasn't that good. I was really having a very bad headache. I was bleeding. ዝነበር ኩሉ ኩነታት ጽቡቕ ኣይነበረን። ብጣዕሚ ኣዝዩ ሕማቕ ሕማም ርእሲ ነይሩኒ። ደም ይፈሰኒ ነይሩ። ካብ ዓቕሚ ንላዕሊ ደም ክፈሰኒ ይኽእል ነይሩ። ቀዳማይ ብርኪ ሓገዝ ህጹጽ ሕክምና እንተዘይረክብ ነይረ ትብል ኣነት። ነዚ ኣገልግሎት ዝድግፉ ንመክሰብ ዘይቆሙ ጉጅለታትን ካልኦት ወሃብቲ ሓገዝ ዝኾኑ ሰባትን ኣለዉ እዮም። ዛጊድ ሓንቲ ኣምቡላንስ ን250,000 ዝግመት ነባርቲ ድኻ ከባቢ ኣገልግሎት ኣብ ምሃብ ትርከብ። ሰበስልጣን ቁፅሪ ኣምቡላንስ ናብ 5 ክብል ተስፋ ይገብሩ። ኣብ ኬንያ ከም መጠን ኣድላይነት ኣገልግሎት እቲ ዝሓመመ ሰብ ማለት ቬንቲሌተርን ርሕቐትን ሓዊሱ ኣገልግሎት ኣምቡላንስ ንሓደ ግዜ ብልምዲ $400 ዝኽፍል። ብፍላይ ኣብ እዋን እዚ ኮቪድ-19 ኣገልግሎት ህጹጽ ሕክምና ዓቕሚ ኩሉ ሰብ ዝኽእሎ ንኽኸውን ህዝባዊ ኣገልግሎት ምፍጣር ኣድላይ ክብሉ ሰበስልጣን ይገልጹ። ጁዲት ኣካቺ ሓላፊት ኣገልግሎት ኣምቡላንስ ኬንያ ከም ዝኸዓ ትብል It's a service that people are acknowledging that they very much need and you'll realize that ሰባት ኣዝዩ ከም ዘድልዮም ዘለለይዎ ኣገልግሎት እዩ። ኣብ ከምኡ ዝበለ ከባቢ ዝነብሩ ሰባት ዋላ ኣምቡላንስ ፀዊዖም እውን ከም ዘይመጾም ወይ ከዓ ብዙሕ ገንዘብ ከም ዝሕተቱን ክኸፍሉ ድማ ከም ዘይኽእሉን ስለ ዝፈልጡ ኣምቡላንስ ፈጺሞም ፀዊዖም ዘይፈልጡ ምዃኖም ትግንዘቢኻ ትብል ጁዲት። ነዝምባርዮም ነበርቲ እዚ ማሕበረሰባዊ ጉጅለ ኣገልግሎት ህጹጽ ሕክምና ዝሐሸን ዘድልዮምን ክንክን ጥዕና ንኽረኽቡ ከም ዝሕግዞም ተስፋ ዝሃቦም ምዃኑ ዝገልጹ። እዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ኣሜሪካ ንክንሓልፍ ኢና። ኣብ ኒውዮርክ ፔንሲልቬንያ ኣብ ገለ ናውቲ ትምህርቲ ዝተነብረ እገዳ እቲ ጉዳይ ሃገራዊ ኣቓልቦ ድሕሪ ምርካቡ ተላዒሉ። ንጸብጻብ ኩባት ማሊክ ካብ ኒውዮርክ ገብረ መድህን ንመደብ ኣሜሪካና ኣዳልይዎሎ። ኣብ ዝሓለፈ ጽድያ ኣብ ፔንሲልቬንያ መምሕዳር ኣብያተ ትምህርቲ ሴንትራል ዮርክ ሚድስካል ኢሎም ዝጸውዕዎ ኣብ ጸለምቲ ሰባት ዘተኮሩ ገለ ናውትታት ትምህርቲ እገዳም ቢሮም። እዚ ክኸውን ዝኸኣለ ፓንተር አንታይ ራሲስት ዩኒየን ዝተብሃለ ሓዱሽ ጸረ ዘርኣውነት ውዳበ ድሕሪ ምምስራቱ እዩ። ተምሃሪት ሴንትራል ዮርክ
ኤድሃ ጉብታ ፈላሜይቲ ፕሬዚዳንት ናይ ዝጉጅለ እያ I'm angry and I have something to do about it. ጉህየ ኣለኹ ኣብዚ ጉዳይ ሓደ ነገር ክገብር ኣለኒ በለት ናውቲ ትምህርቲ ኣብ ኣገልግሎት ከይውዕል ክእገድ ወይ ክድስክል ድምፂ ዝሃቡ ኣባላት ቦርድ ቤት ትምህርቲ ስኽፍትኦም ዝነበረ ገለ ናውቲ ትምህርቲ ንፖሊስ ዝነቕፉ ወይ ብዛዕባ ናይ ጸዓዱ ሓለፋ ስለ ዝዝትዩ እዩ ገሊኦም ድማ ኣብ መንጎ ተምሃሮ ናይ ዓሌት ምክፍፋል ክፈጥሩ ይኽእሉ እዮም ብዝብል እዩ ኣብ መስከረም ብቦርድ ቤት ትምህርቲ ዮርክ ዝጸደቐ እገዳ ዝተነብረሎም ትሕዝቶታት ኣብ ታሪክ ኣፍሪካውያን ኣሜሪካውያን ዝጠመቱ ዓሰርተታት መጻሕፍቲ እዮም ካብኦም 270 ጽሑፋት መጻሕፍቲ ተረኽቲ ወይ ድማ ዶኩሜንተሪ ፊልምታት ዋላ እውን ኣብ ኣሜሪካ ዘሎ ኣፈላላያት ዓለት ዝገልጽ በዓል ሕብሪ መጽሓፍ ዝሓቆፈ እዩ እቶም ናይ ትምህርቲ ናውቲ ኣብ ተሸላሚት ኖበል ዝኾነት ማላላ ዩሳፊዚ ዝተጻሓፉ 3 መጽሓፍቲ እውን ይሓውስ እቶም ተምሃሮ ተቆጢዖም ሓንቲ ካብኦም ሮኒ ኤሊሲያ There are a lot of people in this country who still believe that slavery is the right answer. There are a lot of people in this country who just don't like African Americans. ኣብዚ ሃገር ባርነት ትክክለኛ መልሲ እዩ ኢሎም ዝኣምኑ ብዙሓት ሰባት ኣለዉ ንኣፍሪካውያን ኣሜሪካውያን ዘይፈቱ ብዙሓት ሰባት እውን ኣለዉ ሕፅረት ትምህርቲ ኣሎ ሕፅረት ኣረዳድ ኣሎ ብፍላይ ድማ ኣብቶም ዝሓለፉ 2 ዓመታት ከም ማሕበረሰብ ምይይጥን ምዝራብን ከይነካሄድ ንምንጠል ዘለና ኮይኑ ይስማዓን ኣሎ እያ ኢላ ፓንተር አንታይ ሬሲስት ዩኒየን ኣብ ትሕቲ ናይ ፖሊስ ቀይዲ እናሃለወ ዝሞተ ኣፍሪካዊ ኣሜሪካዊ ጆርጅ ፍሎይድ ተቃውሞ ይካየድ ኣብ ዝነበረሉ እዋን እዩ ተመስሪቱ ሕዚ እውን ጉብታ I have always been a very good student, always excelled in classes, and I have been very simple. I've been a good girl, but after this year, when I saw so much anger and hatred among this board against the students, I am not scared and timid anymore. كل جزء نفعت تمهارتيه أب كفلي بلست تمهارتيه نفعت قاليه دحر كل عمتات زبورد زي قبل على تمهارو قطعن سئل مسرعه دحر دقيم اي فرحن اي حفرن ون حزون قطع يزلني يايلا اتناي تمرتي بورد ابغله ناي تمرتي ناوتات اجدا منبارو تمهارو صنيحم يم سميعام تمهاريت كال اي بيركن نايت محبر اما خاريت محبراوي مراخبن زخونه دما كم زتبل As students, we found out roughly a year after it was actually instated, we found out through the York Daily Dispatch. كم تمهارو دحر حد عامتنا سمعنا بيورك دايلي ديسباتش أبيلنا إنا فلتنا زرزر نايتو مسحفتي مسفلتنا تأكيبنا مسام خرتنا تزراربنا لو تكن جبران لنا اتبورد تمرتي كمو مقبارو تخكل زي مخانو كنوريون لنا يايلا بحاجز قالوا ولدين ممهرانن اتوجو جلا نتو سانا كقاو مجميرو تمهاريت كريستينا إليس كمزتبل When we started protesting, eventually it started to pick up some heat, and then local news anchors started to reach out. We did interviews with them, and it got all the way up to CNN and Fox News. تقاومو مستمرنا نجرنا رسنا مسيو كبابياوي channelات زينا نامسو كحتونا جميرام كساب CNNن Fox Newsن بسيحو كابو جميرو ايو اتبورد نتقداك ايروو ازيز خون الله اسرا مسكرام كل تشين عسران حادن ايو يازبالات اتبورد بيت تمرتي بكاميرا رئيتو نمهاب فقادن يكونن VAA بإيميل أبزل آخو صحفكن اتقداك اللعال دمسك هبوك اللهو اتدسكلا اقداك يكونس اتهم بورد نتو قداين نتوم زتزرزرو مسحفتن ناي تمرتنا وكمر مرو قزين مهابي كاب نايتي بيت تمرتي بيت مسحفتون ايتلعالون ايلو اتقوديلا سروحو غنا كم زي تودأي زارب يورك بنسلفانيا استفرالو عليتات حقوف محبرسبيو ابزي اب كتما بنسلفانيا زنبرو سبات كن كم زباله ناي مسحفت ديسكالا نوحد قصر زلو محبرسبات فتاني يقبرو الله يبل قبر مدينه كابزي كاب سيلفر سبرينغ ميرلاند ኣብ ከተማ ኒውዮርክ ዝርከቡ እሞ ናይ ቋሚ መንበሪ ፍቃድ ዘለዎም ዜጋታት ካሊእ ሃገር ኣብ ምምሕዳር ከተማ ዝግበር ምርጫ ንክሳተፉ ዘኽእል ንድፊ ሕጊ ሓሊፉ ኣሎ እዚ ሕጊ ኣብ ግብሪ ምስ ዝውዕል 800,000 ዝበፅሑ ወረቐት ነባርነት ዘለዎም ዜጋታት ድምፆም ክህቡ እዮም ኣሶሲየትድ ፕረስ ንዘዳለዎ ኣብርሃም ተስፋ ልኡል ንመደብ ኣሜሪካና ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ بايتو ختما نيويورك نتحدش ندف مرجع أصدقائهم يحلفهم اللهم اتندفي كعنك أفنتو خينو كانتيبا كتما نيويورك بيلدي بلاسيو مفرام مزعب بترحيهم اتخانتيبا كنت غزلوو تخيلوغن أزي تحت مخانو كربت زلوهم أكالاتي زاربوهم
መምሕዳር ከተማ ኒውዮርክ ነዚ ድምፂ ምሕላፉ ታሪኻዊ ውሳኔ ምዃኑ ይንገር። እዚ ሕጊ ነቶም ድሪመርስ ወይ ከዓ ራእይ ወይ ከዓ ሕልሚ ዘለዎም ዝበሃሉ ትሕቲ ዕድመ ናብ ኣሜሪካ ብዘይ ሕጋዊ መንገዲ ዝኣተው እሞ ኣብ ዝተናውሑ እዋን ናብ ዜጋታት ንምዃን ዝመጣጠሩ ዓብ ዜና ምዃኑ እዩ። ኣባል መምሕዳር ከተማ ዝኾነ እሞ ስድራ ቤቱ ካብ ኤኳዶር ዝመፁ ፍራንሲስኮ ሞያ እዚ ነታ ገና ወረቐት ስደተኛ ሒዛ ዘላ ኣደይ ናይ ምምራፅ ዕድል ዝህባ እዩ እናበለ ብስምዒት ይዛረብ። ኣስታት ደርዘን ዝበፅሓ ከተማታት ኣሜሪካ ዜግነት ንዘይብሎም ነበርተን ኣብ ዘቤታዊ ምርጫ ናይ ምድማፅ ዕድል ከም ዘለዎን ይፍለጥ። 11 ከተማታት ካብዚኣተን ኣብ ሜሪላንድ ዝርከባ ክኾና ከለዋ 2 ድማ ኣብ ቬርሞንት እየን። ከተማ ኒውዮርክ ምስ ስፍሓታን ብዙሕ ነበርታን ነዚ ዕድል ክትፈጥር ግን ናይ ፈለማ ዓባይ ከተማ እያ ትኸውን ዘላ። ኣሜሪካዊ ዜግነት ዘይብሎም ነባሮ ኣብ ኒውዮርክን ካልኦት ነዚ ዕድል ዝኸፍታ ከተማታትን ንፕረዚደንታውን ካልእ ሃገራዊ ምርጫን ከምኡውን ንኣመሓዳሪ ግዝኣት ኣብ ዝግበር ውድድር ዕድል ምርጫ ኣይክህልዎምን እዩ። እዚ ብኒውዮርክ ተወሲዱ ዘሎ ስጉምቲ ነቶም ኣብ እዋን ምርጫ ስርቂ ድምፂ የጋጥም እዩ እናበሉ ዝከራኸሩ ዕድል ክኸፍተሎም ከም ዝኽእል ይግመት። ከምኒ ኣላባማ፣ ኮሎራዶ፣ ኣሪዞና፣ ሰሜን ዳኮታን ዝኣመሰላ ግዝኣታት ንኸም ናይ በዓል ከተማ ኒውዮርክ ዝመስል ሕግታት ፍጹም ዓፂኖ እየን ዘለዋ። ተበግሶ ከተማ ኒውዮርክ ዝፈጥሮ ካልእ ስክፍታውን ኣሎ። ንዘይ ዜጋታት ኣብ ምምሕዳር ከተማ መሰል ምርጫ ምሃብ ንድምፅን ጽልዋን ጸለምቲ ኣሜሪካውያን ክሻመዎን ከቃጥኖን ከም ዝኽእል ተጣባቕቲ ይምግቱ። ኣብታ 17 ሚልዮን ህዝቢ ዝቕመጠላ ከተማ ኒውዮርክ ሓደ ካብ መንጎ 9 ሕጋዊ መንበር ፍቓድ ዘለዎን በዚ ሓድሽ ሕጊ ድማ ከድምፅ ዝፍቀደሉን ክኸውን። በዚ እማመ መሰረት ኣብታ ከተማ ን30 መዓልታት ዝተቐመጠ እሞ ሕጋዊ መንበር ፍቓድ ኣሜሪካ ዝሓዘ ዜጋ ካልእ ሃገር ንኸንቲባታ ከተማን ካልኦት ኣካላት ምምሕዳር ከተማን ክመርፅ ዕድል ክህልዎ እዩ። ኣብ እዋን ሃገራውን ክፍለ ግዝኣታውን ምርጫታት ካብቲ ናይ ቅድሚ ሕጂ ዝፍለን ንክልቲኡ ዘካተተን በበይኑ መምረፂ ወረቐት ክዳሎ ምዃኑ ተፈሊጡሎም። እዚ ሕጊ ኣብ ግብሪ ምስ ወዓለ እውን እቶም ዜግነት ኣሜሪካ ዘይሓዙ ክሳብ 2023 ኣይክመርፁን እዮም። ክቡራት ተኸታተልትና እዚ ክትከታተልዎ ዝፀናሕኩም ካብዚ ካብ ዋሽንግተን ዲሲ ብ22 25 31 ሜትር ባንድ ከምኡውን ብኢትዮሳት ክመሓላለፍ ዝፀንሐ ሬድዮ ድምፂ ኣሜሪካ እዩ። በዚ እምበኣር ናይ ሎሚ ሰሉስ ሓፈሻዊ ምድላዋትና ፈፂምና ኣለና። ኣብ ናይ ፅባሕ ረቡዕ ምድላዋትና ክሳብ ንረኽቦ